እንታይ ገይረ ኢኻ ትብል ኣለኻ ኢሎ? በቃ እሺ ኢሎሞ በዋ፣ እቲ ሓደ ኣሚነ እኒአኹ ናየ እዩ ኣለኹ። እቲ ካልኣይ ግን የናየ የወደይ። ሃይማኖት እዮም እኒአው። ይኹኑ። ዋ፣ ኣታ ማናቱ ኮይነስ እቲ ወደይ፣ እቲ ወደይ ላልካ ትፈላለዮም ኣለኻ? ክልቲኦም ማይ ናየ እኮ ኢለኪ ነይረ። ግንማ ኣቦይ፣ እቲ ሓደ እቲ ብቲ ኣነ ክሪኦ ተለኹ ማ ንኣየ እዩ ዝመስል። እቲ ሓደ ግን የናየ ይብለኪ ኣለኹ። ኣታ ርአ ሓደ ዓመት ለይበለሲ እቲ ናተይ፣ እቲ ለይናተይ ላልካ ትፈላለዮም ኣለኻ። ኣታ ሓጢኣት ከይኮነካ ሕደግ። ናይ ባዕልኹ ጉዳይ ይብለኪ ኣለኹ ሕዚ። በስመ ኣብ። በሉ ስምዑኒ። እዛ ነገር እዚኣ ካብ ዓቕመይ ንላዕሊ እያ። ድሕሪ ስማዕ ምዃንኩም ናብ ሕጉኹም ክወስደኩም። መጨረሻ ትብሎ ተሃሊካ ትናገር ክሰምዓካ። ኣቱም ኣቦይ ቆልዓ እኮ ይጽላእ እዩ። ግንሲ ሓደ ክወልድ እቅድ ከም ዝሓዝኩ ትፈልጥና። ክልተ ማንታ ደርዲራ ትወልዶ ምስ መን ከዕብየላ እዩ። ኣይ ዝወደይ፣ ብዛ ምኽንያት እዚኣ ከምዚ ገር ትብል ኣለኻ። ካብዚ ዝዓቢ ማታይ ምኽንያት እኒኦ። ኣይ ዝወደይ፣ በል ሓደ ሓሲብካ ክልተ ወሊድካ እቅድኻ ተተበላሸየ እኳ ናብ መጻኢ ህይወትካ እቅድኻ ተስተኻኽሎ ትኽእል ኢኻ። ከመይ? ዓለም ለኸ ባንክ ኣንበሳ እኮ ንብዙሓት እፎይታ ኮይኑ እኮ ኢልግና። እወ፣ መሓዛ ዕብየቶም ዝኾነ ዓለም ለኸ ባንክ ኣንበሳ ንውላዶም ካብቶም ሸውዓተ ፍሉይ ናይ ቁጠባ መማረፅታት ናይ ህፃናት ቁጠባ ብምጅማር፣ ከምኡ ድማ ዕድመኦም 13 እንትመልእ ናይ ኣባፅሕ ቁጠባን ብምግባር ንቐፃሊ ናብ ትምህርቶምን ካልኦት ወፃእታቶምን ክሽፍኑ ይኽእሉ እዮም። ዓለም ለኸ ባንክ ኣንበሳ መሓዛ ዕብየቶም። ከዚ ኣሚነ ሓደ ዝወደይ? ዋ፣ ኣሚነ፣ ኣሚነ። ብዙ ተባዝሁ ምልእዋ ለምድር እንዲ እዞም ደቀይ ኣሚነ ገና ክንበዝሕ ኢና። ወይ፣ ሕዚ እኮ መጠኒሰ እኮ እየ። ክንደይ? ዋ፣ ሓደ። ኣቲ ማንታ ለይ ምኾኑ? በሎ፣ በዋ፣ ከይድና። ቦርሳ እሺ፣ ደሓን ክብረት ይሃበና። እሺ፣ እሺ። ኣይ፣